ርሲዑ ፅቡዕ ዓሲሩ ዝኣተላይቓ እንታይ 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 በሊዕዩ ካንቲ ሂወተይ ካባይ ካብ ትርቂ ወትሩ ይሓስብ ይሓስብ ብዓኺ ሰሰለት ፍቕሪ ኣስረ ልጠአይ ስድራት ሓሰሰት ኣብላሕቱ ካባይወተይ ካባይ ካብ ትርዕቂ ወትሩ ይሓስብ ይሓስብ ብዓኺ ሰሰለት ፍቕሪ ኣስረ ልጠአይ ስድራት ሓሰሰት ኣብላሕቱ ከምዘይነበሮ ኣንደበት ክዓንን ብሃስዝና በራዮ ሕብሩ ተደዊኖስ ብኸምዝ ክርተአን ስኢንማ ዘገርም ፍቕርና ከምደይ ድልየተይ ኮይኑ ሰረት ከምዘይነበሮ ኣንደበት ክዓንን ዘይሃስዝና በራዮ ሕብሩ ተደዊኖ ከምዝ ክበተን ስኢነ መማ ጠንክንስኺ ናይዚ ዓብዪ ጌጋ ምውቕ ፍቕርና ዘትኽብ ሓደጋ ቃልኪ ዓቢሩ ከለዎ ኣብኡ ንሰት ፍቕርናስ ኖታሓል ርና ተርሲዑ ዝዓሲሩ ኣንቲ ሂወተይ ካባይ ካብ ትርሕቂ ወትሩ ይሓስብ ይሓስብ ብዓኺ ሰሰለት ፍቕሪ ዝተዓስረ ልበአይ ስድራት ይሓሰሰል ኣብላሕቱ ካባኣንቲ ሂወተይ ካባይ ካብ ትርሕቂ ወትሩ ይሓስብ ዝግር ብዓኺ ኣስረ ልበአይ ስፍራት ይሓሰስን ኣምላሕቱ ካባይ ልበይ ጸኒዑ ልብኺ ኣላጊሱ ዘሕፍናዩ ዝክረን ንድሕሪ ተመልሱ ተግባርጊ ፍሬ እቀይ ሃቡ ክትመለስ ምእስ ሰባና ልበይ ጸኒዑ ልብኺ ኣላጊሱ ዘሕለፍናዮ ዘከረ ንድሕሪ ተመሊሱ ኣነ ግን ተግባርጊ ፍሬ እቀይ ሃቡ ክትመለስ ምእስ ኮይኑ ቀልዓለም ምሰይብሉ ንለዋህ ልበይ ንስቕኽ ይፅላሉ ካልእ ከይደለና መንጎኛ ዘራዳድእ ናትናዩቲ ጉዳይ